سلام كورات عزبتي اندلس فوكادامي يوتيوب channel كما هلوهم مالوم مدنا دما كمي جرنا نغزا لابتوب المرز كنرينا زمالة دما نغزا لابتوب انتاي رقوحاتات كتمال ألوا كنرينا كم زفلت كلنا حدا عين التلب وهي طاقم لابتوب يبلنا فإذا دما نخلنا حدا عين لابتوب يدلنا مالتا يكونن انتقونا جن لابتوب نغزا لو جزي حفش شاوي كنفلتو من أبقمت كنأتو من زلنا أقدس نبتات كنرينا جمالتي مجمرة نغزا لابتوب بمنصر تتقامي انتاي كتمال ألوا كنرينا كم سكرين ونعزو ودلنا تتقامينا تمهراي ويوناي اوفيس سرح سم زخون لابتوبنا فوكس وينمزكا مادي تشجر واغاون كبر زي كونت باتريها صبق باتري زلوا تخوينا تمراز تخون تتقامي وي يوزر جيمز صاوتي جيمر مزخون هاي performance CPU and GPU مالت لعل بقع زلوا CPU and GPU كمون fast refresh rate screen قلتو زغونا refresh rate ناي screen دلوا كتكون علوا تتقامي وي يوزر ناي بيزنس معلومه خوينو بزح غزي ميتينغ زكايت خوينو زغاز لابتوب اخول زغونا سكرين سايز كله الو كمدما ويب كام بقع وي نصر سيل كسل زخل ويب كام كله الو كبز وصاي تتقامي زغونا فلي سرح دي سرح لانت خوينو لابتوب واغاز تمطاطنه وي حسب دبل واغا دلوا اخول سكرين سايز وي اخول عقنا سكرين كمدما نتنقاسقاسا دي تشجر كتكون الوا ስለዚህ ድማ ንገዛ ላፕቶፕ በመንጽርቲ ክንሰርሐላ ወይ ክንጥቀመላ ደልና ዘለና ክትፈላለ ግድ ንኸውን ቀጽልና ድማ ላፕቶፕ ኣብ ንገዛሉ ግዜ ክንፈልጦምን ናብ ግምት ክነእትዎምን ዘለና ኣገደስቲ ቴክኒካዊ ሓበሬታ ክንርኢና መጀመርያ ብሶፍትዌር ፓርት ክንጅምር ኢና ኦፕሬቲንግ ሲስተም ንገዛ ላፕቶፕ ኦፕሬቲንግ ሲስተም ተጻዒና ያትመጸና ከምኡውን ኣብ ዝኾነ ግዜ ኦፕሬቲንግ ሲስተም ናይ ላፕቶፕና ክንቅይሮ ሰንኽእል ኣሸጋሪ ይከውን እንተኾነ ግን ክንቅይሮ ቴክኒካዊ ብቕዓት ወይ እኹላ ፈልጦ ዘይብልና ምስ ንኸውን ክንፈልጦ ኣገዳሲ ይኸውን ማለት እዩ ሓፈሻዊ ካብዞም ዝስዕቡ ዓይነት ኦፕሬቲንግ ሲስተም ክንመርፅ ንኽእል ተቐዳማይ ንሪኦ ኦፕሬቲንግ ሲስተም ዊንዶውስ እዩ ዊንዶውስ ጽቡቕ ከተዓፅፈና ዝኽእል ዓይነት ኦፕሬቲንግ ሲስተም እዩ ንጌም ንፃወት ናይ ቤት ፅሕፈት ስራሕ ንሰርሕ ወይ እውን ካልእ ሓፈሻዊ ስራሕ ተመራፂ ዓይነት ኦፕሬቲንግ ሲስተም እዩ ዊንዶውስ ኤክስፒ 7 ዊንዶውስ 8 ዊንዶውስ 8.1 ዊንዶውስ 10 ዊንዶውስ 11 ካልእን ድማ የጠቃልል ተካልኣይ ንሪኦ ድማ ማክ ኦፕሬቲንግ ሲስተም ናይ ኣፕል እዩ እዚ ድማ ክሪኤቲቭ ወርክ ወይ ድማ ባዕልና ናይ ፈጠራዊ ስራሕ ኣብ ንስራሓሉ ተመራፂ እዩ ከምኡውን ምስ ኣይፎን ኣይፓድን ጽቡቕ ናይ ምርዳእ ክእለት ኣሎ ሳልሳይ ንሪኦ ድማ ክሮም ኦፕሬቲንግ ሲስተም ዝበሃል ናይ ክሮም ቡክስ ዓይነት ላፕቶፕ እዩ ዘን ላፕቶፕ እዚአን ፎከስትን ጽኑዕ ሴኩሪቲ ዘለዎን ዓይነት ላፕቶፕ እየን ዝበዝሕ ግዜ ስራሕና ምስ ኢንተርኔት ዝተሓሓዘ ምስኸውን ወይ ድማ ዌብ ቤዝድ ወርክ ምስ ዌብ ዝተሓሓዝ ምስኸውን ድማ ዘን ዓይነት ላፕቶፕ ተመረፅቲ እየን ቀፂልና ድማ ዝርዝር ሓበሬታ ብዛዕባ ኣብ ላፕቶፕ ንገዝኣሉ ግዜ ዘገድሱና ቀንዲ ኣካላት ናይ ላፕቶፕ ክንርኢና ቀዳማይ ንሪኦ ፕሮሰሰር ወይ CPU እዩ እዚ ኣካል ናይ ኮምፒውተር ብልምዲ ብዙሕ ግዜ ልቢ ወይ ሓንጎል ወይ ድማ ርእሲ ናይ ኮምፒውተር ተባሂሉ እውን ይፅዋዕ እዩ ላፕቶፕ ወይ ኮምፒውተር ብዙሕ ዓይነት CPU ኣለወን ተቐዳማይ ንሪኦ ዓይነት ፕሮሰሰር ኢንተል ኮር i3 ኦር ናይ AMD ድማ Ryzen 3 እዚ ካብቶም ቀዲሞም ተሰርሑ ዓይነት ፕሮሰሰራት ኮይኑ ንቐለልቲ ስራሓት ንሰርሕ ብዓይን ባጀት ድማ ተመራፂ ክኸውን ዝኽእል ዓይነት ፕሮሰሰር እዩ ካልኣይ ንሪኦ ዓይነት ፕሮሰሰር ድማ ኢንተል ኮር i5 ወይ ድማ ናይ AMD Ryzen 5 እዩ እዚ ሓደ ካብቶም ብሉፃት ዝበሃሉ ዓይነት CPU መብዛሕትና ተጠቀምቲ እውን ተመራፂ ክኸውን ይኽእል እዩ ካብ ኮር i3 ወይ ድማ Ryzen 3 ዝቐልጠፈን ዝሓሸን ዓይነት ፕሮሰሰር እዩ ድማ ሳልሳይ ንሪኦ ዓይነት ፕሮሰሰር ድማ ኢንተል ኮር i7 ወይ ድማ Ryzen 7 ከምኡውን ድሕሪት ወፀ ኢንተል ኮር i9 and Ryzen 9 ካብቲ ቀዲሙ ዝተጠቕሰ ኢንተል ኮር i5 and Ryzen 5 ዝቐልጠፈን ዝሓሸን ዓይነት ፕሮሰሰር እዩ እዚ ድማ ንጌመርስ and ቪድዮ ኤዲተርስ ተመራፂ ዓይነት ፕሮሰሰር እዩ ማለት እዩ ብተወሳኺ ብዘይካ እዚ ኣቐዲምና ጠቕስና ናይ ኮር i3 5 7 ኢልና ዝጠቐስና ናይ ፕሮሰሰር ጀነሬሽንስ ናይ ፕሮሰሰር እውን ኣለና ግምት ክንእትዎ ዘለና ማለት እዩ ጀነሬሽን ናይ ፕሮሰሰር እውን ብተመሳሳሊ ፈርስት ጀነሬሽን ቀዳማይ ጀነሬሽን ካልኣይ ጀነሬሽን ሳልሳይ ጀነሬሽን እንዳበለ 9s 8s 10s 14s እንዳበለ ናይ ኢንተል ጀነሬሽን ስንኸይድ
ናይ AMD ድማ ተመሳሳሊ ቀዳማይ ጀነሬሽን ካልኣይ ጀነሬሽን ሳልሳይ ራብዓይ ሓሙሻይ ሻድሻይ ጀነሬሽን እንዳበለ ዝኸይድ ሶ ኣብዚ ክንፈልጦ ዘለና እንታይ እዩ እቲ ጀነሬሽን እንደላዕለ ክኸይድ ከሎ ብቕዓት ናይታ ላፕቶፕ ድማ ዝያዳ እንዳተመሓየሸ እንዳበለፀ ክኸይድ ማለት እዩ ከም ካልኣይ ንሪኦ ኣካል ናይ ላፕቶፕና ራም ወይ ሚሞሪ እዩ ራም ምስ CPU ተሓጊዙ ንቅልጣፈ ናይ ላፕቶፕና ወይ ኮምፒውተርና ወሳኒ ዝኾነ ኣካል ናይ ላፕቶፕና እዩ ራም ወይ ሚሞሪ መጀመርያ ብ2GB 2GB 4GB 8GB ኮይ መጽ እንተነበረ ሕጂ ግን እታ 8GB ትበሃል ዘላ ወይ 8GB እውን ውዕድ እንዳተባሃለ ይዝግለጽ ሓፈሻው ግን ክሳብ 8GB ሚሞሪ ወይ ራም ዘለዋ ላፕቶፕ ዝኾነ ዓይነት ስራሕ ክተስርሐና ትኽእል እያ ማለት እዩ 16GB ወይ 16GB ራም ዘለዋ ምስትኸውን ድማ ብዙሕ ስራሕ ኣብ ሓደ ግዜ ኣብ ንስራሕሉ ግዜ እቲ ተመረጽ ዓይነት ራም ወይ ሚሞሪ ይኸውን 32GB ራም ወይ ድማ 32GB ራም ዘለዋ ምስትኸውን ድማ 4K ቪድዮ ኤዲት ኣብ ንገብረሉ ግዜ ጌም ኣብ ንፃወተሉ ወይ ድማ ዓበይቲ ናይ ዲዛይን ሶፍትዌራት ኣብ ንጥቀመሉ ቀዳማይ ምርጫ ይኸውን ስለዚ ብሓፈሻ ክረአ ከሎ ራም እንዳዓበየ ክኸይድ ከሎ ኣብ ሓደ ግዜ ብዙሕ ስራሕ ናይ ምስራሕን ብዙሕ ሶፍትዌራት ምጥቃምን ይኽእለና ማለት እዩ ሳልሳይ ንሪኦ ኣካል ናይ ላፕቶፕና ድማ ስቶሬጅ ሃርድ ዲስክ ወይ ድማ SSD ንብሎ ወይ መኽዘን ናይ ዳታ ናይ ሓበሬታ ክሕዝ ዘለና ኣብ ላፕቶፕና እዩ ስቶሬጅ ኣብ ላፕቶፕ ዝርከብ መኽዘን ሓበሬታ ኮይኑ ብክሕዞ ዝኽእል ሓበሬታ ወይ ዳታ ድማ ይፈላለ ኢንተርናል ስቶሬጅ ብክልተ መልክዕ ይመጽእ ሓደ HDD ሃርድ ዲስክ ድራይቭ ንብሎ ተኻልኣይ ድማ SSD ሶሊድ ስቴት ድራይቭ ወይ ዲስክ ንብሎ ማለት እዩ SSD ዓይነት ስቶሬጅ ካብ HDD ኣዝዩ ዝቐልጠፈ ዓይነት ስቶሬጅ እዩ ኣብ ስክሪን ከም ንዕዘቦ ዘለና ድማ SSD ካብ HDD ማዕረ ክንደይ ዝያዳ ቅልጣፈ ኣለዎ ንዕዘብ ኣለና እቲ ሓንቲ ላፕቶፕ SSD ዘለዋ ዓይነት ላፕቶፕ እያ ተኻልኣይቲ ላፕቶፕ ድማ ስቶሬጅ HDD ዘለዋ እያ ስክሪን ዕዘቦ ዘለና ብሓንሳብ ተወሊዐን ማዕረ ክንደይ እቲ SSD ዘለዋ ላፕቶፕ ቀልጢፋ ትጅምር ድማ ብግብሪ ንሪኦ ኣለና ማለት እዩ ከም ዝቀዲመ ዝገለጽክዎ ስቶሬጅ ብክሕዞ ዝኽእል ዓቐን ዳታ ወይ ሓበሬታ ይፈላለ ስለዚ ንኣብነት 256GB SSD ወይ ድማ HDD ዘለዋ ዓይነት ላፕቶፕ ናብ ኢንተርኔት ዘለዎ ቦታ ንነበር ተጠቀምቲ እኩል ክትከውን ይኽእል እዩ ንኦፍላይን ወይ ድማ ኢንተርኔት ዘይብሉ ቦታ ንነበር ድማ ኩሉ ሓበሬታና ወይ ዳታ ኣብ ስቶሬጅ ለንዕቅቦ ክውሕደና ይኽእል እዩ ማለት እዩ ስለዚ ድማ ብዙሕ ሓበሬታ ክንክዝን ኣብ ንደልየሉ ግዜ 512GB 1TB ወይ እውን ልዕሊኡ 2TB ዘለዎ ዓይነት SSD ወይ HDD ተመሪፅና ዝሓሸን ተመራፅን ይኸውን ማለት እዩ ካብ SSD and HDD ከምቲ ዝበልናዮ ብቅልጣፈ ዝያዳ SSD ቅልጣፈ ዝያዳ ኣለዎ ብዋጋ ድማ ተመሳሳሊ SSD ካብ HDD ዝኸበረ እዩ ቀፂልና ንሪኦ ኣካል ናይ ላፕቶፕና ድማ ግራፊክስ ካርድ ወይ GPU ንብሎ እዩ ግራፊክስ ካርድ ብፍሉይ ምስ ግራፊክስን ኤዲቲንግን ወይ ድማ ዲዛይን ከምኡውን ጌሚንግ ዝተሓዘ ስራሕ ንሰርሕ እንተኮይና ዝያዳ የድልየና ግራፊክስ ካርድ ብክልተ መልክዕ ይዳሎ ቀዳማይ ምስ CPU ተታሒዙ ዝዳሎ ወይ ድማ ኢንተግሬትድ GPU built into CPU ይበሃል ተኻልኣይ ድማ በይኑ ዴዲኬትድ GPU NVIDIA or AMD ብካርድ መልክዕ ዝዳሎ እዩ ማለት እዩ ቀዳማይ ኢንተግሬትድ GPU ወይ ምስ CPU ተታሒዙ ዝዳሎ ዝበልናዮ ንቐለልቲ መዓልታዊ ንስራሕ ምስራሓት ውፅኢታዊ እዩ እቲ ካልኣይ ዴዲኬትድ GPU ዝበልናዮ ብናይ NVIDIA ክኸውን ይኽእል ወይ ድማ AMD ምስ ግራፊክስ ኤዲቲንግ ጌምን ዲዛይንን ዝተታሓዘ ስራሕት ንሰርሕ እንተኮይና ዝያዳ የድልየና ስለዚ ስራሕና ምስ ኤዲቲንግ ጌም ወይ ዲዛይን ዝተታሓዘ ዘይብሉ እንተኮይኑ በጀትና ንምጉዳል እቲ ኢንተግሬትድ GPU ደሎ ከም ዘለዎ ምስ ላፕቶፕና ድመፅእ ጥራይ እኹል እዩ ስራሕና ምስ ኤዲቲንግ ጌሚንግ ዲዛይንን ካልእ ከበድቲ ሶፍትዌራትን ፅዒና ንጥቀም እንተኮይና እቲ ዴዲኬትድ GPU ድበልናዮ NVIDIA ተኮይኑ ተመራፂ እንተ ዘለዋ ዓይነት ላፕቶፕ እንተመረፅና ዝበለፀ ኸውን ቀፂልና ንሪኦ ድማ ባትሪ ላይፍ እዩ ላፕቶፕ ኣብ ንገዝኣሉ ግዜ ዕድመ ባትሪና ማለት ክንደይ ሰዓታት ከጥናሓና ከም ዝኽእል ምፍላጥ ኣገዳሲ እዩ ቻርጅ ባትሪ ሓደስቲ ላፕቶፓት 6 ክሳብ 8 ሰዓት ክፀንሕ ይኽእል ገለ እውን 3 ክሳብ 4 ሰዓት ጥራይ ክፀንሕ ዝኽእል ኣሎ ስለዚ ዝሓሸን ዝነውሐን ግዜ ክፀንሕ ዝኽእል ባትሪ ዘለዋ ክንመርፅ ኣለና
ቀፂልና ንሪኦ ድማ ስክሪን ወይ ሞኒተር ንብሎ ኣካል ናይ ላፕቶፕ ወይ ድማ ኮምፒውተር እዩ ሎሚ ኩሉ ስራሕና ምስ ኮምፒውተር ተተሓዘ ስለዝኾነ ንገዛ ዓይነት ላፕቶፕ ስክሪን እኩል ዓቐን ከም ዘለዎ ነረጋግፅ ዓቐን ናይ ላፕቶፕ ስክሪን ብኢንች ይግለጽ 13 ኢንች ስክሪን ንእሽቶ ዓቐን ኮይኑ ሒዝካዮ ክትንቀሳቐስ ግን ዝቐለለ ይኸውን ምስቲ ዓቐን ናይ ላፕቶፕ ማለት እዩ 15 ኢንች ማእከላይ ዓቐን ስክሪን ናይ ላፕቶፕ እዩ 17 ኢንች ድማ ንዝተፈላለየ ዓይነት ስራሕ ዝሓሸ ተመራፅን ዓይነት ስክሪን ሳይዝ ወይ ዓቐን ናይ ስክሪን ኣብ መወዳእታ ንሪኦ ድማ እቶም ፍሉጣት ሞዴላት ዝበሃሉ ናይ ላፕቶፕ ክንርኢና ገለ ካብኦም ደል HP ሌኖቮ ኣፕል ኣሱስ ኣሰር ቶሺባ ሳምሱንግን ክሮምን እዮም ስለዚ ክንገዝእ ከለና ካብዞም ፍሉጣት ሞዴላት ክንገዝእ ተመራፂ እኳ እንተኾነ እቶም ኣቐዲምና ዝጠቐስናዮም ነጥብታት ግን ኣብ ግምት ክነእቶም ኣለና ሎሚ ንገዛ ላፕቶፕ ብኸመይ ንመርፅ ዝብል ዝዳለኽዋ ቪድዮ ኣብዚ ወዲኡ ኣለኹ እዛ ቪድዮ እንተፈቲና ሼር ላይክ ሳብስክራይብ ጌርና ናብ ኩሉ ክትበፅሕ ንግበር ዝኾነ ክቐርበልኩም ትደልይዎ መደብ ወይ ሕቶ እንተለኩም በቲ ኩሉ ግዜ ዝበኩም ኣድራሻ ወይ ቴሌፎን ክትረኽቡ ትኽእሉ ኢኹም ቴንክ ዩ ሶ ማች